ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ናብ ስልጣን ካብ ዝመጽእ ንደሓር፣ ሃገሩ ኣሜሪካ ምስ ኤርትራ ዘለዋ ዝምድና ክመሓየሽ ከም ዝደሊ ሓቢሩ ምንባሩ ዝግለጽ ኮይኑ፣ ሕጂ ድማ ምስ ኤርትራ ርክባት ክግበር ጀሚሩ ምህላውን፣ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ኣፍሪቃ ሙስዓድ ቦሎስ ድማ ምስ ናይ ኤርትራ ሚኒስተር ወጻኢ ጉዳያት ዑስማን ሳልሕ ክራኸብ ምዃኑ ተገሊጹ ኣሎ። ነዚ ሕጂ ዘሎ ሓድሽ ምዕባለታት ኣመልኪታ ሓንቲ ኣፍሪካን ኢንተሊጀንስ እትበሃል ማዕከን ዘርጊሓቶ ኣብ ዘላ ጸብጻብ፣ ዶናልድ ትራምፕ ምስ ኤርትራ ርክባት ክግበር ይሰርሕ ከም ዘሎን ድሮ እውን ምስቲ ኣብ ኣሜሪካ ዝርከብ ኤምባሲ ኤርትራ ርክባት ተገይሩ ምህላውን እያ ገሊጻ። እታ ማዕከን ቀጺላ፣ ኣብዚ እዋን ናብ መበል 80 ሓፈሻዊ ጉባኤ ውድብ ሕቡራት ሃገራት ንምስታፍ ናብ ሕቡራት መንግስታት ኣሜሪካ ምብጻሕ ዘካይድ ዘሎ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ፣ ብምምሕዳር ዶናልድ ትራምፕ ንምርካቡ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ኣፍሪቃ ሙስዓድ ቦልስ ተላኢኹ ከም ዘሎን ክልቲኦም ድማ ርክብ ክገብሩ ምዃኖምን እያ ገሊጻ። ምምሕዳር ዶናልድ ትራምፕ ሃገሩ ኣሜሪካ ምስ ኤርትራ ዘለዋ ዝምድና ከመሓይሽ ዝደሊ ዘሎ፣ ምስ መጥቃዕትታት ሑቲ ኣብ ልዕሊ እስራኤልን ኣብ መራኽብ ቀይሕ ባሕርን ብዝተሓሓዝ ኣብ ቀይሕ ባሕሪ ተፈጢሩ ዘሎ ኩነታት፣ ከምኡ ድማ ኣብ ሱዳን ዘሎ ግጭት ነቲ ዞባ መሊሱ ናብ ካሊእ ነውጺ ከየእትዎ ስግኣት ስለ ዘለዎ ከም ዝኾነን፣ ምስ ኤርትራ ርክባት ብምግባር ድማ ኣብ ጸጥታ ቀይሕ ባሕርን ኣብ ሱዳን ዘሎ ኩነታትን ከምኡውን ኣብ ቀርኒ ኣፍሪቃ ብዛዕባ ዘሎ ምዕባለታት ሓቢሮም ዝሰርሕሉ መንገድታት ከናዲ ይደሊ ምህላውን ተገሊጹ። ዋላ እውን ኣብ ጸብጻብ ብዕሊ እንተዘይተገልጸ ዘሎ፣ ምምሕዳር ዶናልድ ትራምፕ ኣብ መንጎ ኤርትራን ኢትዮጵያን እንዳማዕበለ ዝመጽእ ዘሎ ወጥሪ ከም ዘሻቕሎ ዝግለጽ ኮይኑ፣ እዚ ሕጂ ንምምሕዳር ዶናልድ ትራምፕ ወኪሉ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ክራኸብ ዝኾነ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ኣፍሪቃ ሞስዓድ ቦሎስ ከኣ ቅድሚ ገለ መዓልታት ናብ ኢትዮጵያ ተጓዒዙ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ላዕለዎት ሰበ ስልጣን ኢትዮጵያን ተዘራሪቡ ነይሩ እዩ። ብመሰረት እቲ ወጺኡ ዘሎ ዜና ከኣ፣ ምምሕዳር ዶናልድ ትራምፕ ብፍላይ እቲ ኣብ ሱዳን ዘሎ ኲናት ናብ ካልእ ጎረባብቲ ሃገራት ብፍላይ ድማ ናብ ኢትዮጵያን ኤርትራን ክልሕም ከም ዘይደልን፣ እዚ ከኣ ንምምሕዳር ዶናልድ ትራምፕ ዘሻቕል ጉዳይ ከም ዝኾነን፣ ኣባላት ምምሕዳሩ ከኣ ብዕሊ ብዘይኮነ ብውልቂ ብዛዕባ እዚ ጉዳይ ዘለዎም ሻቕሎት ተዛሪቦም ከም ዝፈልጡን እያ እዛ ማዕከን ጸብጺባ እትርከብ። በዚ ከኣ ምምሕዳር ዶናልድ ትራምፕ እቲ ቅድሚ ሕጂ ኣሜሪካ ምስ ኤርትራ ዝነበረ ሓርፋፍ ዝምድና ንጎኒ ገዲፉ ምስ ኤርትራ ርክባት ክግበር ይሰርሕ ከም ዘሎ ዝግለጽ። ናይዚ ውጽኢት ከኣ ኣብዚ ዝሓለፈ ቀረባ እዋን ምምሕዳር ዶናልድ ትራምፕ ምስቲ ኣብ ዋሽንግቶን ዝርከብ ኤምባሲ ኤርትራ ዝመርሕ ዘሎ ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ብርሃነ ገብረሂወት ንምርኻብ መስመር ከም ዝኸፈተን፣ ኣብ መጀመርታ ናይ ዝሓለፈ ወርሒ 7 ድማ ተሓጋጋዚ ጸሓፊ ጉዳያት ወጻኢ ኣሜሪካ ኣብ ጉዳያት ምብራቕ ኣፍሪቃ ቪንሰንት ስፔራ ምስ ብርሃነ ገብረሂወት ተራኺቡ ተዘራሪቡ ምንባሩ እውን ተሓቢሩ ኣሎ። ኣብዚ እዋን ኣብ ቀርኒ ኣፍሪቃ ኣብ ሱዳን ኣብ መንጎ ሓይልታት ቅልጡፍ ደገፍን ሰራዊት ሱዳንን ዘሎ ኲናት ብሓያል መልክዕ ይቕጽለሉ ኣብ ዘሎ ግዜ፣ ኣብ ደቡብ ሱዳን እውን ነቶም ልፍንታዊ መንግስቲ መስሪቶም ዝነበሩ ሓይልታት ተመቓቒሎም እቲ ምክትል ፕሬዚደንት ናብ ፍርዲ ቀሪቡ ኣብ ዘለወሉ ግዜ፣ ኣብ ቀርኒ ኣፍሪቃ ካልእ ቅልውላው እዩ ተላዒሉ ዘሎ። ብጀካ ኣብ ሱዳን፣ ኢትዮጵያን ኤርትራን እውን ብጉዳይ ባሕሪ ኣብ መንጎአን ዝጸንሐ ዲፕሎማስያዊ ወጥሪ እናገደደ ኣብ ዝመጻሉ ዘሎ ግዜ፣ ኣብ ሶማል እውን ሰራዊት እታ ሃገር ኣንጻር ኣልሸባብ ዝገብሮ ዘሎ ኲናት እንዳሓየለ እዩ ዝመጽእ ዘሎ። ኣብ ከምዚ ኩነታት እዩ ከኣ ምምሕዳር ዶናልድ ትራምፕ ኣብ ቀርኒ ኣፍሪቃ ሓድሽ ቅልውላው ከይለዓልን ናይ ሱዳን ኲናት ድማ ናብ ኤርትራን ኢትዮጵያን ከይልሕምን ካብ ዘለዎ ስግኣት ምስ ኤርትራ ርክባት ንምፍጣር ምንቅስቓሳት ዝገብር ዘሎ። ናይዚ ውጽኢት ከኣ ፍሉይ ልኡኽ ኣሜሪካ ኣብ ኣፍሪቃ መስዑድ ቦላስ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ውድብ ሕቡራት ሃገራት ክራኸብ ምዃኑ ተገሊጹ ኣሎ። ከም ዝዝከር ኣብዚ ዝሓለፈ መወዳእታ ወርሒ ሓምለ ፕሬዚደንት ሃገር ሕቡራት መንግስታት ኣሜሪካ ዶናልድ ትራምፕ ናብ ኤርትራ ደብዳበ ልኢኹ ዝነበረ ኮይኑ፣ ኣብቲ ደብዳበ ድማ ኣሜሪካ ምስ ኤርትራ ምክብባር ዘለዎ ሃናጺ ዝምድና ዳግማይ ክትምስርት ምምሕዳሩ ቅሩብ ምዃኑ ገሊጹ ከም ዝነበረ ተሓቢሩ ነይሩ እዩ። እቲ ኣብ ቅንዕናን ምክብባርን ዝተመስረተ ዝምድና ኣብ መላእ ቀርኒ ኣፍሪቃን ቀይሕ ባሕርን ዘሎ ናይ ሰላምን ብልጽግናን ዕድላት ዘመሓይሹ ከም ዝበለ እውን ብወገን ኤርትራ ወጺኡ ኣብ ዝነበረ ሓበሬታ ተጠቒሱ ነይሩ እዩ። ትራምፕ ነቲ ኣብ መላእ ዓለም ብምምሕዳር ባይደን ዝተፈጸመ ኣሉታውን ሃሳይን ዕንወት ክእርሞ እየ ኢሉ ኣብቲ ናብ ኤርትራ ሰይድዎ ዝነበረ መልእኽቲ ጽሒፉ ምንባሩ እውን ተገሊጹ እዩ። ከም ዝዝከር ቅድሚ ምምሕዳር ዶናልድ ትራምፕ ናብ ስልጣን ምምጽኡ ንኣሜሪካ ዝመርሕ ዝነበረ ምምሕዳር ጆ ባይደን ምስ ኲናት ትግራይ ብዝተሓሓዝ ኣብ ልዕሊ ትካላት ጸጥታ ኤርትራን ኩባንያታት ንግዲ ህግደፍን እገዳ እገዳ ኣንቢሩ ምንባሩ ዝዝከር ኮይኑ፣ ኣብ ልዕሊ ጠቕላሊ ሓለቓ ስታፍ ሰራዊት ኤርትራ ጀነራል ፊሊጶስ ወልደዮሃንስ ዝርከቦም ሰብ መዚ እታ ሃገር እውን እገዳታት ወሲኑ ነይሩ እዩ። ድሕሪ ምምጻእ ምምሕዳር ዶናልድ ትራምፕ ግን ኤርትራ ምስ ኣሜሪካ ዘለዋ ዝምድና ከተመሓይሽ ቅርብቲ ምዃና ተገሊጹ ዝነበረ ኮይኑ፣ ትራምፕ እውን ናብ ኤርትራ ኣብ ዝለኣኾ ደብዳበ ሃገሩ ምስ ኤርትራ ርክባት ክትጅምር ድሌት ከም ዘለዎ ገሊጹ እዩ። ይኹን እምበር ምምሕዳር ዶናልድ ትራምፕ እውን ኣብ ዝሓለፈ ወርሒ ግብራዊ ዝኾነ ምስ ሃገራዊ ድሕነት ብምትእስሳር ምስ ካልኦት 11 ሃገራት ኣብ ልዕሊ ኤርትራ ሙሉእ እገዳ ቪዛ ወሲኑ ምህላው ይፍለጥ። እቲ ኣብ ፈለማ ሰነ ዝተኣወጀ መምርሒ ዶናልድ ትራምፕ ብቕዓት ፓስፖርት ዝርከቦ ሰነዳት ኤርትራ ኣብ ምልክት ሕቶ ከም ዘእተወ ይጠቅስ። ብጀካ እዚ እውን ኤርትራ ንነዊሕ እዋን ካብ ኣሜሪካ ዝተሰጉ ዜጋታት ምቕባል ኣብያ እያ ብምባል ነቲ ውሳነ ከም ዝወሰደ እውን ሓቢሩ ነይሩ እዩ። ኤርትራ ቅድሚ ሕጂ ብኣሜሪካ ንዝቐርበላ ዝነበረ ክስታት ብምንጻግ ንኹሉ ጸቕጥታትን እገዳታትን ክትቃወምን ክትነቕፎን ጸኒሓ እያ። ኣብ 2021 እውን ኤርትራ ካብቲ ስዊፍት ተባሂሉ ዝፍለጥ ሃገራት ዓለም ዝጥቀማሉ ዓለም ለኻዊ ኣገባብ ምትሕልላፍ ገንዘብ ከም ዝተኣገደት ሓንቲ ዲፕሎማሰኛ እታ ሃገር ገሊጻ ነይራ እያ። ይኹን እምበር ምምሕዳር ዶናልድ ትራምፕ ድሕሪ ምምጽኡ ፕሬዚደንት ኢሳያስ ብ19 ሓምለ ምስ ቴሌቪዥን ኤርትራ ገይርዎ ኣብ ዝነበረ ቃለ መሕተት ሃገሩ ምስ ኣሜሪካ ጽምዶ ክትፈጥር ድሌት ከም ዘለዋ ገሊጹ ነይሩ እዩ። ንሱ ኣብቲ ናይ ሽዑ ቃለ መሕተት ንሕና ሕጂ ዕድል ሃቡና ቅድሚት ስርዑና ኣይንብልን፣ እዛ ዓመት 2025 ትጽንሓልና ኢና ኢልና ዘህውኽ የብልናን፣ ንሳቶም እውን ቀዳምነታት ስለ ዘለዎም ነቲ ቀዳምነታቶም ነኽብሮ ኢና ኢሉ። ተሃዊኽካ ውትፍ ምባል እንታይ ውጽኢቱ ከምጽእ ይኽእል? ስለዚ ኣብ 2025 ምድላዋትና ወዲእና ኣብ ዝርዝራት ኣቲና ኣዳቒቕና እተን ዝመጻ 3 ዓመታት ብዘይ ምስልካይ ክንደኽመለን ኢና፣ ዓቢ ውጽኢት ክንጽበ ኢና፣ እዝን እዝን ተስፋ ኣለዎ ኢልና ክንዛረብ ግን ኣይንደልን። ምስዚ ዝካየድ ዘሎ ዘመተ እቶም ክዕንቅፉና ዝኽእሉ ብድሆታት እውን ንርእዮም ኣለና። ጽምዶ ከይህሉ ምእንቲ ምምሕዳር ዋሽንግተን ኣንጻርና ንምጎስጓስ ዝካየድ ዘሎ ዘመተታት ርኡዮ፣ ኩሉ ዓይነት ዘመተታት ንሱ ግን ንሻቐለሉ ኣይኮነን ብምባል ምስ ኣሜሪካ ጽምዶ ክገብሩ ከም ዝደልዩ ገሊጹ ዝነበረ። እዚ ሕጂ ኣብ መንጎ ኤርትራን ኣሜሪካን ክግበር ጀሚሩ ዘሎ ርክባት ኣብ መንጎ ኤርትራን ኢትዮጵያን ወጥሪ ሰፊኑ ኣብ ዘለወሉ እዋን እዩ ዝካየድ ዘሎ። ኣሜሪካ ምስ ኤምባሲ ኤርትራ ኣብ ዋሽንግተን ናይ ርክብ መስመር ከፊታ ኣብ ዘላትሉ ግዜ፣ መስዑድ ቦሉስ ኣብ ዝሓለፈ ቀረባ እዋን ከምቲ ኣቐዲሙ ዝተገልጸ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ተራኺቡ ዝነበረ ኮይኑ፣ ሚኒስተር ወጻኢ ጉዳያት ኣሜሪካ ማርኮ ሩቢዮ እውን ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብዛዕባ ምርግጋእ ዞባ ቀርኒ ኣፍሪቃ ኣመልኪቱ ብቴሌፎን ተዘራሪቡ ነይሩ እዩ። ብዛዕባ ባህጊ ባሕሪ ኢትዮጵያ ብዝምልከት ኣሜሪካ ንኢትዮጵያ እትድግፍ ንዝብል ዘረባታት ኣመልኪቱ ድማ ኢሳያስ ኣብ ዝሓለፈ ቃለ መሕተቱ ዋሽንግተን ኢትዮጵያ ኣፍደገ ባሕሪ ክትረክብ ተካይዶ ዘላ ምንቅስቓስ ከም እትድገፍ ብወገን ኣዲስ ኣበባ ዝስማዕ መግለጺታት ሓቅነት የብሉን እዩ ኢሉ ነይሩ። ኣብ ጉዳይ መስኮት ባሕሪ ሓንቲ ካብተን ደገፍትና ኣሜሪካ እያ፣ ኣጆኹም እያ ትብለና ዘላ እናተባህለ ይዝረብ እዩ። ዕብዳን እየ ዝብሎ። ንሳቶም እቶም ምምሕዳራት ዘመሓላልፍዎ ዘለዉ መልእኽቲ ኣንጻር እዚ ዝበሃል ዘሎ እዩ። ንሕና ግን ተሃዊኽና እወ ሓቂ ወይ ሓሶት ኢልና ንዛረበሉ ምኽንያት የለን። ዓቕሊ ጌርና ክሳብ ትመጽእ ዘላ ዓመት ንጽበ ኢና ዘለና እዩ ኢሉ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።